ሰላም ክቡራት ተኸታተልተይ እንኳን ናብ ፅጋብ ወልደ ኪዳን ዩቲዩብ ቻናል ብሰላም መጻኹም። ሓደ ሰብኣይ መጻምርቱ ወይ ድማ መጻኢ ሰበይቱ ክመርጽ እንከሎ ንምንታይ እዩ ድንግል ዝብል ረቑሒ ካብ ኩሉ ንላዕሊ ዓብይ ቦታ ዝህብ? እዚ ሕቶ እዚ ብተደጋጋሚ ኣብ ማሕበራዊ ሚድያታት፣ ኣብ ስራሕ፣ ኣብ ስድራ ቤታዊ ዕላል ከምኡ ድማ ኣብ ወልቃዊ ሓሳባትና ዝለዓለ ሓደ ካብቶም ንነዊሕ እዋን ዝዝረበሉ መወዳእታ ዘይብሎም ርእሰ ጉዳያት እዩ። ብዙሓት ሰባት ነዚ ሕቶ እዚ ክምልስዎ እንከለዉ ብቐሊሉ ባህሊ እዩ ወይ ድማ ናይ ሕብረተሰብ ፀቕጢ እዩ ብምባል ገቲሮም ይሕልፍዎ። ግና እቲ ሓቂ ኣብ ላዕለዋይ ገጽ ከምቲ ዝረአ ዘይኮነስ ዓሚቕ ዝኾነ ስነ ልቦናዊ ስነ ዝርርባዊ ከምኡ ድማ ማሕበራዊ መሰረታት ኣለዎ። ኣብ ናይ ሎማዓንቲ ቪድዮና ነዚ ቁልዕ ዝኾነ ግና ድማ ብሰፊሑ ንዓሚቕ ትሕዝቶኡ ብልክዕ ዘይተዘረበሉ ርእሰ ጉዳይ ካብ ፈለማ ክሳዕ መወዳእታ ብዝርዝሩ ክንሪኦ ኢና። መጻኢ ርክብኩም ንምህናፅ፣ ስነ ልቦናዊ ንቕሓትኩም ንምዕባይ ወይ ድማ ነዚ ክስተት እዚ ንጹር ንምርዳእ እስከ ነዞም 10 ቀንዲ ነጥብታት ብዕምቆትን ብሰፊሑ ንርአዮም። ክሳዕ መጨረሻ ድማ ላይክ፣ ኮመንት፣ ሼር፣ ሳብስክራይብ ምግባርኩም ይትረስዑ። ክሳዕ መወዳእታ ድማ ምሳይ የጽንሑ። ቀዳማይ ስነ ዝርርባዊ ስነ ልቦና ነዚ ጉዳይ እዚ ካብቲ ናይ ቀደም ሰብኣዊ ባህሪ ተፈጥሮን ይጅምሮ። ጥንታውያን ሰባት ተፈጥሮኣዊ ጽምብላት ምስ ዝህሉ ንውላዶም ውርሾኦምን ናይ ምርግጋጽ ናይ ምዕቃብን ዓቕሚ ነይርዎ። ደቂ ተባዕትዮ ካብ ተፈጥሮኦም ጀሚሮም ውላዶም ናቶም ምዃኑ ብርግፀኛ ንምፍላጥ ዝምዕብል ስምዒት ኣለዎም። ሓደ ሰብኣይ ውላዱ ናቱ ምዃኑ ናይ ሙሉእ ብሙሉእ ርግፀኝነት ንኽህልዎ ንጓል ኣንስተይቲ ታሪክ ንጽህና ዓብዪ ዋጋ ክህቦ ከም ዝኽእል ስነ ልቦናዊ መጽናዕትታት ይሕብሩ። እዚ ማለት ግና ደቂ ኣንስትዮ ንጹሃት እንተዘይኮይነን ዋጋ የብለንን ማለት ኣይኮነን። እንተኾነ ግን ኣብቲ ሰብኣይ ዘለዎ ተፈጥራዊ ናይ ዋልነት ስምዒትን ናይ ምዕቃብ ባህርን ዝተመስረተ እዩ። ካልኣይ ስነ ልቦናውን ሰላምን ተኣማንነትን እዩ። መብዛሕትኦም ደቂ ተባዕትዮ ምስ ሓንቲ ጓል ብዕድል ናብ ሓዳር ወይ ድማ ነዊሕ ርክብ ክኣትዉ እንከለዉ እዛ ሰብ እዚኣ ቅድሚ ሕጂ ዝነበራ ታሪክ ንመጽኣያ ይጸልዎ ድዩ ኢሎም ይሓስቡ እዮም። ንጽህና ወይ ድማ ቀዳማይ ተመክሮ ምስቲ ሰብኣይ ጥራሕ ምጅማር ኣብቲ ሰብኣይ ዓብዪ ናይ ስምዒት ዕረፍቲ ይፈጥረሉ፣ ካብቲ ናይ ንጽጽር ጠቕጢ ድማ ነፃ ይገብሮ። ደቂ ተባዕትዮ ምስ ድንግል ጓል ክራኸቡ እንከለዉ ኣብቲ ርክብ ዝያዳ ዝተማዕበለ ናይ ተኣማንነት መንፈስ ከም ዝፈጥር ይኣምኑ። ካብቲ ቅድሚ ሕጂ ካሊእ ሰብ ነይርዋ ዶ ይኸውን ዝብል ስነ ልቦናዊ ስክፍታ ድማ ነፃ ንምውፃእ እውን ይሕግዞም እዩ። ሳልሳይ ካብቲ ማሕበረሰብ ዝሰርዖ ማሕበራዊ መለክዒ ዝብገስ እዩ። ኣብ ብዙሓት ባህልታት ንጽህና ናይ ስነ ምግባር መለክዒ ኮይኑ እዩ ዝውሰድ። ሓደ ሰብኣይ ድንግል ጓል ክመርጽ እንከሎ ኣብ ቅድሚ ስድራ ቤቱ ማሕበረሰቡን ንጹህ ታሪክ ዘለዋ ሰብ መሪጹ ዝብል ናይ ሓበን ስምዒት ክህልዎ ይኽእል። ሕብረተሰብና ንጽህና ከም ዓብዪ ክብርን ስነ ምግባራዊ ዓወትን ገይሩ ስለ ዝሪኦ እዩ። እዚ ጸቕጢ እዚ ወይ ድማ እዚ ስነ ልቦናዊ ትጽቢት ናይ ምርጫ ናይቲ ሰብኣይ ዓብዪ ተጽዕኖ ይገብሮ። ራብዓይ ናይ ስምዒት ተመክሮ እዩ። ሰባት ኩሉ ግዜ ቀዳማይ ነገር ይዝክርዎ። ቀዳማይ መኪና፣ ቀዳማይ ቤት ትምህርቲ፣ ቀዳማይ ፍቕሪ። ንሓደ ሰብኣይ ድንግል ጓል ምትሓዝ ወይ ድማ ምስኣ ምጅማር ማለት ኣብ ታሪካ ናይቲ ጓል ናይ መጀመርታ ሰብኣይ ምዃኑ የርኢ። እዚ ድማ ኣብቲ ሰብኣይ ልዕል ዝበለ ስምዒታዊ ርክብ ይፈጥር። ንሳ ንዓይ ጥራሕ እያ ትፈልጠኒ፣ ኣነ እውን ንሳ ጥራይ ፈሊጠ ዝብል ስምዒት እቲ ርክብ ንኸይፈርስ ድማ ንኽጥንክርን ዓብዪ ግደ ኣለዎ። ሓምሻይ ንጽህና ምስቲ ሰብኣይ ካብ ዘለዋ ስብእናዊ እምነት ጋር ምትስሳር እዩ። ገሊኦም ደቂ ተባዕትዮ ጓል ኣንስተይቲ ናይ ገዛ ርእሳ ኣካላዊ ንጽህናን ስነ ምግባርን ክሳብ ክንደይ ከም ዝሓለወቶ መለክዕ ገይሮም ይወስድዎ። ናይ ገዛ ርእሳ ዋጋ ዝጠለበት ሰብ ንመጻኢ ስድራ ቤታን ንሓደራን እውን ዓብዪ ዋጋ ትህብ እያ ዝብል ኣረኣእያ ኣብ ሕልናኦም ኣሎ። እዚ ድማ ብሰንኪ ስነ ልቦናዊ ግምገማ ዝመጽእ ምርጫ እዩ። ሻድሻይ ኣካላዊ ንጽህናን ጥራይ ዘይኮነስ ስምዒታዊ ድንግልና ዝምልከት እዩ። ገሊኦም ደቂ ተባዕትዮ ጓል ኣንስተይቲ ቅድሚ ሕጂ ካሊእ ዝነበራ ፍቕራዊ ቃንዛ ወይ ድማ
ስምዒታዊ ስብራት ኣብቲ ሓድሽ ርክብ ጽልዋ ከይህልዎ ይፈርሑ እዮም። ስምዒታዊ ንጽህና ዘለዋ ጓል ኩሉ ፍቕራ ሓልዮታ ንሓደ ሰብኣይ ጥራሕ ክትህቦ ትኽእል እያ ዝብል እምነት ኣብ ደቂ ተባዕትዮ ኣሎ። እዚ ድማ ነቲ ርክብ ካብ ዝኾነ ይኹን ካሊእ ጽልዋ ነፃ ይገብሮ። ሻውዓይ ካብቲ ናይ ንጽጽር ስነ-ልቦናዊ ጸቕጢ ናፃ ምውፃእ እዩ። ደቂ ተባዕትዮ ብተፈጥሮ ምስ ናይ ቀደም መጻምድታ ናይታ ጓል ክወዳደሩ ወይ ድማ ክነጻጸሩ ኣይደልዩን እዮም። ምስ ድንግል ጓል ክህልዎም እንከለዉ ብሰንኪ ዝኾነ ቅድድም ወይ ድማ ንጽጽር ዝመጽእ ናይ ውሽጢ ስክፍታ ስለ ዘይብሎም ብሉጻትን ናይ ርእሰ እምነት ስምዒት ይረኽቡ። እዚ ድማ ነቲ ሰብኣይ ናይ ስምዒት ዕረፍቲ ይህቦ። ታምናይ ካብቲ ሰፊሕ ሕብረተሰብን ስድራቤትን ዝመጽእ ተጽዕኖ እዩ። ኣብ ብዙሓት ሕብረተሰብ ስድራቤት ንደቆም መጻምድቲ ክመርጹ እንከለዉ ታሪክ እታ ጓል ዓብዪ ግደ ክህልዎ ይደልዩ። ሓደ ሰብኣይ ንጡህ ታሪክ ዘለዋ ሰብኣዊ ርክብ ምስ ዝህልዎ ኣብ ስድራቤቱ ኣብቲ ማሕበረሰብን ዝያዳ ክብሪ ይረክብ እዩ ዝብል ስነ-ልቦናዊ እምነት ኣሎ። እዚ ማሕበራዊ ትጽቢት እዚ ነቲ ሰብኣይ ብቐጥታ ይኹን ብተዘዋዋሪ ይጸልዎ እዩ። ኣሻዓይ ገሊኦም ሰባት ንጽህና ምስ ሓዳርን ናይ ምጽናሕ ዕድልን ምትእምማንን ምስ ሓደ ሰብ ጥራሕ እዩ ናይ ምህናፅ ዓቕሚጋ ኣተኣሳሲሮም ይርእይዎ። ኣብ ናይ መጻኢ ህይወት ዝፈጥር ግጭታት ብዝሓሸ መገዲ ንምፍታሕ ንመጻኢ ወለዶ ጽኑዕ መሰረት ንምዝርጋሕን እዚ ምርጫ እዚ ዓብዪ ግደ ኣለዎ ኢሎም ይኣምኑ እዮም። ዓስራይ ውልቃዊ ስነ ምግባርን መለክዕ እዩ። ኣብ መወዳእታ ኩሉ ሰብ ናይ ገዛ ርእሱ ስነ ምግባራዊ መለክዕን ዋጋን ኣለዎ። ገሊኦም ደቂ ተባዕትዮ ነዚ ጉዳይ እዚ ከም ሓደ ቀንዲ ናይ ህይወት መምርሒ ገይሮም ይወስድዎ። ነፍሲ ወከፍ ሰብኣይ ንባዕሉ ብዘለዎ እምነት ምስቲ ዝመረፆ ዓይነት መጻምድቲ ክነብር እንከሎ ዝረኽቦ ናይ ውሽጢ ዕረፍትን እርካታን እቲ ዝለዓለ መወዳእታ ምኽንያት እዩ። ናይ ሎማዓንቲ ቪድዮና ነዚ ይመስል ነይሩ። ቪድዮ እንተፈቲኹሞ ላይክ፣ ሼር፣ ኮመንት፣ ሰብስክራይብ ምግባርኩም ኣይትረስዑ። ኣብ ቀጻሊ ብሓድሽ ሓሳብ ብሓድሽ ቪድዮ ክሳዕ ንራኸብ። ሰናይ ግዜ